ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይዚ ሰዓት እዚ ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ፕሬዚደንት ሓሰን ኢትዮጵያ ንልኡላውነትን ሓድነትን ሶማልያ ሓደጋ እያ ኢሉ። ኣባላት ባይቶ ዞባ ማእከል ንህዝቢ ኣኼባታት ኣካይዶም። ሱዳን እቲ ዝተረስዐ ኲናትን ኣብ ዓለምና ዝኸፍአ ቅልውላው ጥሜትን ይረኣያ ከም ዘሎ ተገሊጹን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ፕሬዚደንት ሓሰን ኢትዮጵያ ንልኡላውነትን ሓድነትን ሶማልያ ሓደጋ እያ ብምባል ተዛሪቡ። ፕሬዚደንት ሶማልያ ሓሰን ሸኽ ማሕሙድ ኢትዮጵያ ንልኡላውነትን ግዝኣታዊ ሓድነትን ሶማልያ ሓደጋ እያ ብምባል ምስ ኢትዮጵያ ዝግበር ድርድር ከም ዘይህሉ ገሊጹ። ፕሬዚደንት ሓሰን ብረቡዕ 10 ሚያዝያ 2024 ንበዓል ዒድ ኣል ኣድሓ ኣመልኪቱ ኣብ ዘስምዖ መደረ እዩ ሓደጋነት ኢትዮጵያ ዘተሓሳሰበ። እተን ኣስታት 24 ደቓይቕ ዝወሰደ መደረ እቲ ፕሬዚደንት ንውሽጣውን ዞባውን ጉዳያት ዝተንከፈ እዩ ነይሩ። ኢትዮጵያ ምስ ሶማልያ ምስሓብ ዘእተዋ ጉዳይ እውን ሓደ ካብቶም ትኹረት ሂቡ ዘለዓሎም ዛዕባታት እዩ ነይሩ። ብሰንኪ እቲ ኣፍ ደገ ባሕሪ ንምርካብ ምስ ሶማሊላንድ ዝተፈረመ መረዳድኢ ሰነድ ኣብ ሞቓዲሾ ዝነበረ ኣምባሳደራ ክትስሓብ ዝተገደደት ኢትዮጵያ ምስታ ሃገር ኣብ ወጥሪ ኣትያ ትርከብ። መራሕቲ ኢትዮጵያ ናብ ልቦም ክምለሱ ኣለዎም ዝበለ ሓሰን ሸኽ ማሕሙድ፣ ገምፂ ትፅሕትር ዘላ ኢትዮጵያ እምበር ሶማልያ ከም ዘይኮነት ንዓለም የፍልጥ ከም ዘሎ እዩ ሓቢሩ። ንሕና ዝኾነ ክፋል ኢትዮጵያ ንደሊ ኣይበልናን፣ ንመንግስቲ ኢትዮጵያ ኣፍልጦ ኣይንህቦን ኣይበልናን፣ ምስ ክልላዊ መንግስቲ ስምምዕ ተዘይፈጸምና ኣይበልናን ብምባል ምስ ኢትዮጵያ ግጭት ትቕስቅስ ዘላ ሶማልያ ከም ዘይኮነት ተዛሪቡ። እቲ ፕሬዚደንት ኣብ መደርኡ ክልቲአን ጎረባብቲ ሃገራት ኣብ ሓባራዊ ረብሓታተን ንምስራሕ እንኮ ኣማራጺ ከም ዝኾነ ጠቒሱ፣ ልኡላውነትናን ሓድነትናን ናብ ዋጋ ዕዳጋ ዘእቱ ናይ ሓባር ረብሓ ግን ክህልወና ኣይክእልን እዩ ኢሉ። ሓሰን ሸኽ ንዓለም እንብሎ ዘለና ንሕና ንልኡላውነትናን ግዝኣታዊ ሓድነትን ኢትዮጵያ ስግኣት ኣይኮንናን፣ ንሳቶም ግን እዮም። እዚ ክኸውን ድማ ፈጺምና ኣይንፈቅድን ኢና ብምባል ከሲሱ። ሶማልያ ምስ ኢትዮጵያ ክትዘራረብ ከም ዘይትኽእልን ልኡላውነታ ንልዝብ ከም ዘይትገብሮን ዝገለጸ ፕሬዚደንት ሓሰን፣ ንሕና ኣንጻር ዘተ ይኹን ልዝብ ኣይኮንናን ዘለና፣ መሬትና ክውሰድ ወይ ልኡላውነትና ኣብ ዋጋ ዕዳጋ ክኣቱ ግን ኣይንፈቅድን ኢና ኢሉ። ሓሰን ሸኽ ማሕሙድ ነዚ መደረ ዘቕረበ ሃገሩ ምስ ኢትዮጵያ ዝነበራ ዲፕሎማስያዊ ዝምድና በቲኻ ኣምባሳደርን ዲፕሎማሰኛታትን ኢትዮጵያ ካብ ሶማልያ ክወፁ ድሕሪ ምእዛዛ ድሕሪ ሒደት መዓልታት እዩ። ኣብ ኣዲስ ኣበባ ዝርከብ ኣምባሳደር ሶማልያ እውን ናብ ሞቓዲሾ ክምለስ ትእዛዝ ተዋሂብዎ። ንኢትዮጵያን ሶማልያን ኣብ ወጥሪ ዘእተወ ስምምዕ ኣዲስ ኣበባን ሃርጌሳን ኢትዮጵያ ካብ ሶማሊላንድ ኣፍ ደገ ባሕሪ ክትረክብ ዘኽእል ስምምዕ ድሕሪ ምፍርራመን እዩ። ሶማሊላንድ ድማ ከም ሃገር ካብ ኢትዮጵያ ኣፍልጦ ክትረክብ ኣብ ስምምዕ ከም ዝበጽሓ ይፍለጥ። እቲ ኣብ ፈለማ ጥሪ ዝተፈረመ ምርድዳእ ኣብ ውሽጢ ሓደ ወርሒ ኣብ ተግባር ናብ ዝውዕል ስምምዕ ከም ዝቕየር ኣብቲ ዝተፈረመሉ መዓልቲ ተገሊጹ ነይሩ። እንተኾነ እቲ ስምምዕ ምርድዳእ ካብ ዝፍረም ኣርባዕተ ኣዋርሕ እኳ እንተሓለፎ ብዛዕባ ኩነታት ኣተገባብርኡ ብወግዒ ዝተባህለ ነገር የለን። ኣባላት ባይቶ ዞባ ማእከል ንህዝቢ ኣኼባታት ኣካይዶም። ኣባላት ባይቶ ዞባ ማእከል ብ7 ሚያዝያ ንወከልቲ ህዝቢ ኣብ ዘካየድዎ ኣኼባታት ባይቶ ብ16 ለካቲት 2024 ኣብ ዘቃንዖ ኣኼባ ኣብ ዘሕለፎም ውሳኔታትን ለበዋታትን መብርሂ ሂቦም። ኣብቲ ዝምልከቶም ፈጸምቲ ኣካላት ዞባ፣ ሓለፍቲ ግንባርን ሃገራውያንን ማሕበራትን ዝተረኸብሉ ኣብ ሸሞንተ ኣዳራሻት ዝተኻየደ ኣኼባታት ባይቶ ኣብ 2023 ዝነጠፈሉ መደባት ክግለጽ እንከሎ ኣብ እዋናዊ ሕቶታትን ጠለባትን ህዝቢ እውን ተዘትዩ። ተሳተፍቲ ኣብ ዝቐረበ መግለጺ ድሕሪ ምዝታይ ኣብ ዕደላ ጋዝ ዝረአ ጸገማትን ዋሕዲ ዕትሮን ፍታሕ ክርከበሉ፣ ሚዛን ባኒ ጥቡቕ ምቁጽጻርን ምክትታልን ክግበረሉ፣ ዝተበላሸወ ዓይኒ ምድሪ ከተማ ብቕልጡፍ ክጽገን፣ ጸገም መጓዓዝያ ጠመተ ክወሃቦን ዝብልን ካልኦትን ለበዋታት ኣሕሊፎም። ኣብ መወዳእታ ኣባላት ባይቶ ህዝቢ ንቕሓቱ ኣበሪኹ ጸጥታ ከባቢኡ ንምውሓስ ብውህደት ክሰርሕ፣ ኣብ ጽሬት ከባቢ ምዕቃብ ማይን ሓመድን ኣብ ምግራብ ብንጥፈት ክሳተፍ፣ ቆልዑን መንእሰያትን ብኽብርታትን ሕብረተሰብ ክኹስኮሱን ሓሓሊፉ ዝረአ ዘይስነ ምግባራዊ ተግባራት ክግታእን ተራ ወለድን ኣለይትን ክዓዝዝ፣ ጎዳእቲ ልምድታትን መርዓ ትሕቲ ዕድመን ንምውጋድ ብዝሓየለ ክስራሕ ኣዘኻኺሮም። ሱዳን ተረሲዑ ዘሎ ኲናት ኣብ ዓለምና ዝኸፍአ ቅልውላውን ጥሜትን የቕርብ ኣሎ ተባሂሉ። እቲ ሱዳን ናብ ኲናት ሓድሕድ ዘእተዋ ኣብ መንጎ ሰራዊት ሱዳንን ሓይልታት ዳዕም ሰሪዕን ዝተወልዐ ጎንፂ ሓደ ዓመት ኮይንዎ ኣሎ። እቲ ግጭት ኣብ ርእሲ ከተማ ካርቱም እዩ ጀሚሩ። እዚ ናብ መላእ እታ ሃገር ክልሕም እንከሎ ሞት ኣሽሓት ሰባት፣ ሰፊሕ ዕንወት ኣባይትን ትሕተ ቅርጽን ኣስዒቡ። ላዕለዋይ በዓል መዚ ሕቡራት ሃገራት ንቢቢሲ ኣብ ዝሃቦ ቃል፣ ኣብዚ ሕጂ እዋን ሱዳን ኣብ ዓለም እቲ ዝኸፍአ ቅልውላው ጥሜት ዘለዋ ሃገር ኮይና እያ ኢሉ። ኣብ ኢድና መቕዘፍቲ ኣሎ፣ ስግኣተይ ካብዚ ዝኸፍእ ክኸውን እዩ ዝብል እዩ ክብል ኣብ ፕሮግራም መግቢ ዓለም ኣተሓባባሪ ህጹጽ እዋን ሱዳን ዝኾነ ሚካኤል ዳንፎርድ ገሊጹ። ኣስታት 18 ሚልዮን ሰባት ሕሱም ጥሜት ከም ዘለዎምን እዚ ኣሃዝ ናብ 25 ሚልዮን ክዓቢ ከም ዝኽእልን ወሲኹ ሓቢሩ። እዚ ኣሃዝ ንልዕሊ ፍርቂ ህዝቢ ሱዳን ዝውክል እዩ። ክኢላታት ሰብኣዊ ሓገዝ ኣብ ዝቕጽሉ ኣዋርሕ 220,000 ሰባት ክሞቱ ይኽእሉ እዮም ክብሉ የጠንቅቑ። ኣብ መንጎ ሰራዊት እታ ሃገርን መላፍንቲ ዝነበረ ሓይልታት ዳዕም ሰሪዕን ዝነበረ ምትፍናን ቃልዕ ክወፅእ ምስ ጀመረ እቲ ኩናት ብ15 ሚያዝያ 2023 ተወሊዑ። እታ ሃገር ናብ ሲቪላዊ ምሕደራ ንምስግጋር ዓለምለኻዊ ደገፍ ዝነበሮ ፖለቲካዊ ውጥን ነይርዋ። ኣብቲ ውግእ ኣስታት 14,000 ሰባት ከም ዝሞቱ ዝነገሩ ወግዓዊ ኣሃዛት ሕቡራት ሃገራት ኣለዉ። ክኢላታት ግን እዚ ኣዝዩ ትሑት ምዃኑን እቲ ሓቀኛ ኣሃዝ ካብዚ ንላዕሊ ክኸውን ከም ዝኽእልን ይገልጹ። ልዕሊ 8 ሚልዮን ካብ ገዝኦም ክሃድሙ ዝተገደዱ ኮይኖም ብዙሓት ኣብ ውሽጢ ሃገር ክመዛበሉ እንከለዉ ካልኦት ድማ ዶብ ሰጊሮም ናብ ጎረባብቲ ሃገራት ሱዳን ሃዲሞም። ርእሲ ከተማ ካርቱም ኣብ ጥቓ ምስ ዝርከባ ከተማታት ኦምዱርማንን ባሕርን ብሓባር ዓባይ ካርቱም ይፈጥራ። ቅድሚ እቲ ኩናት ልዕሊ 7 ሚልዮን ሰባት ዝነብሩላ ከተማ እያ ነይራ። ሓይልታት ዳዕም ሰሪዕ ሰፊሕ ክፋል እታ ከተማ እኳ እንተተቆጻጸሩ ሰራዊት ሱዳን ከጥቅዕ ድሕሪ ምጽናሕ ኣብ ቀረባ እዋን ኣብ ኦምዱርማን ዝርከብ ቤት ጽሕፈት ቴሌቪዥን መንግስቲ ተቆጻጺሩ። ቢቢሲ ቨሪፋይ፣ ቢቢሲ ዓረብኛን ዝተገምገሙ ስእልታትን ምስልታትን ኣብ ድኳናት፣ ሆስፒታላት፣ ዩኒቨርሲቲታትን ባንክታትን ዝወረደ ጉድኣት የርእዩ። እቲ ኣብ ዝሓለፈ መስከረም ብሃልሃልታ ሓዊ ዝነደደ ፍሉጥ ህንጻ ኩባንያ ነዳዲ ፔትሮሊየም ዓባይ ኒል ናይል ዝርከቦም ዝዓነዉ ህንጻታት ይርከቦም። ብሰንኪ እቲ ጎንፂ ኣስታት ሰለስተ ሆስፒታላትን ሓደ ዩኒቨርሲቲን ዝተፈላለየ መጠን ዘለዎም ጉድኣት በፂሖም ይርከብ። ዶክተር ኣላ ኤልዲን ኣል ኑር ንቢቢሲ ዓረብ ኣብ ዝሃቦ ቃል እቶም ሆስፒታላት ከቢድ ሕፅረት ቀረባት ሕክምና ከም ዘጋጠሞም እውን ገሊጹ። ከም ዶክተር ውሕስነት ኣይስምዓናን፣ ቀረባት ሕክምናን ናውትታቶምን ተዘሚቶም እዮም ኢሉ። ፕሮግራም መግቢ ዓለም እቲ ኣብ ልዕሊ ትሕቲ ቅርጺ ዝወረደ ዕንወት ሰብኣዊ ኩነታት ከጋድድ ገይርዎ እዩ ይብል። ሕፅረት መግቢ ክጋደድ ይገብር ኣሎ ክብል ዳንፎርድ ድማ ወሲኹ ይዛረብ። ቢቢሲ ቨሪፋይን ቢቢሲ ዓረብኛን ኣብ ካርቱም ንዝተፈጥረ ሰብኣዊ ቅልውላው ኣበርክቶ ዝገብሩ ዘለዉ ተወሳኺ ኣብነታት ዕንወት ገምጊሞም። ንከተማታት ኦምዱርማንን ባሕርን ዘራኽብ ድልድል ሻምባት ኣብ ዝሓለፈ ሕዳር ፈሪሱ። እዚ ኣብ ዙርያ ሩባ ኒል ተዋጋእቱ ኣፅዋርን ንምንቅስቃስ ዝጥቀመሉ ዝነበረ ሓይሊ ዳዕም ሰሪዕ ስትራቴጂያዊ ቦታ እዩ ነይሩ። ኣብ ጥሪ 2024 ካብ ካርቱም ብኣንፈት ሰሜን ዝርከብ መጻረይ ነዳዲ ኣልጀይሊ ውግእ ከም ዝተኻየደ ድሕሪ ምግላጹ ብሓዊ ከም ዝተቓጸለ እውን ይፍለጥ። እዚ ትካል ነዳዲ ካብ ቀንዲ ጠንቅታት ናይቲ ኣብ መንጎቶም ተዋጋእቲ ወገናት ዝተፈጥረ ቁርቁስ ስልጣን ዝነበረ እዩ። ኣብ ዓባይ ብሪጣንያ ዝርከብ ገባሪ ሰናይ ትካል ትዕዝብቲ ግጭትን ከባብን ዝኾነ ተመራማሪ ሊዮን ሞርላንድ ካብ ሕዳር 2023 ክሳብ ጥሪ ናይዚ ዓመት ኣብ ሰለስተ ዝተፈላለየ ፍጻመታት 32 ዓበይቲ መኽዘናት ታንክታት ከም ዝተሃስያ ገሊጹ። ዝለሓኾ ነዳዲ ብዘይ ዝኾነ ጸገም ናብ ትሕቲ መሬት ማይን ናብ ኒል ገጽ ናብ ዘለዉ ሕርሻታት ከባቢታትን ክበጽሕ ይኽእል እዩ። እዚ ሓድሽ ብከላ ነቲ ኣብቲ ቦታ ቅድሚ ሕጂ ዝነበረ ብከላ መሬት ከጋድዶ እዩ። እዚ ድማ ድሮ ሰፊሕ ምንባሩ ብሳተላይት ዝተረኽበ ምስሊ ይሕብር ኢሉ። ብሳተላይት ዝተላዕሉ ኣሳእል ከም ዘመልክትዎ ኣብ ካርቱም ኣብ ዝርከባ ሰለስተ መኽዘናት ማይ ባዶ ምዃነን ይሕብሩ። እዚ ብኸመይ ከም ዘጋጠመ ግን ንጹር ኣይኮነን። ነባሪ ካርቱም ወዲ 31 ዓመት መሓመድ ሓሰን መሓመድ ንዝሓለፈ ኣርባዕተ ኣዋርሕ ኣገልግሎት ማይን መብራህትን ከም ዝተቋረጸ ተዛሪቡ። ጽሩይ ማይ ወይ ንምስታይ እውን ዘይምችእ ናይ ሩባ ማይ ክንረክብ ነዊሕ ንጓዓዝ፣ እዚ ከዓ ሕማማት ክሰፍሖ ምኽንያት ይኸውን ኣሎ ኢሉ። ኣብ መጀመርታ እቲ ውግእ ዓለም ለኻዊ መዕርፎ ነፈርቲ ካርቱም ዓቢ ሜዳ ውግእ ተራጸምቲ ሓይልታት ድሕሪ ምዃኑ በረራታት ደው ብምባሉ ኣብ ውሽጢ እቲ ሃገር ኣብ ዝግበር ቀረብ ሓገዝ ጽልዋ ኣሕዲሩ። ቢቢሲ ቨሪፋይ ኣብ መጀመርታ 48 ሰዓታት ናይቲ ግጭት ካብ መዕርፎ ነፈርቲ ዝተወስዱ ሓያሎ ቪድዮታት ኣረጋጊጹ ኣሎ። እቲ ሓደ ብ15 ሚያዝያ ዝተቐድሐ ምስሊ ካብ ሰሜናዊ ጫፍ ናይታ ነፋሪት ዝዓርፈሉ መንገዲ ሓይልታት ዳዕም ሰሪዕ ኣብቲ ጽርግያ ክጓየዩን ኣብ ጥቓ ቀንዲ ህንጻታት እቲ መዕርፎ ነፈርቲ ኮይኖም ክትኩሱን የርኢ። ድሕሪኡ ነዊሕ ከይጸንሐ ኣብ ሰሜናዊ ጫፍ ናይቲ ነፋሪት ዝዓርፈሉ መንገዲ ብውሕዱ ሓንቲ ነፋሪት ብሓዊ ክትነድድን ብርቱዕ ትኪ ክወፅን ይረኣይ። ኣብ ሳልሳይ ምስሊ ድማ ከምቲ ኣብ ሓዊ ትነድድ ዝነበረት ዝበላ ካልኦት ነፈርቲ ኣብ ምብራቓዊ ኣንፈት እቲ መንገዲ ኣየር ይረኣያ። ክልቲኦም ተራጸምቲ ወገናት ኣብ ካርቱምን ንዝበጽሕ ሰፊሕ ዕንወት ይኽሰሱ፣ ግን ነንሓድሕዶም ከኣ ይካሰሱ ኣለዉ። መወዳእትኡ ካብ ርእየት ዝረሓቐ። ኣብ ካልኦት ከባቢታት ሱዳን እውን ውግእ ይካየድ እዩ ዘሎ፣ ብፍላይ ኣብ ምዕራብ ኣብ ዳርፉር። ዳርፉር ንዝሓለፈ ዓመታት ኣብ መንጎ ኣፍሪቃውያንን ዓረብ ማሕበረሰብ ሱዳንን ሓያሎ ጎንፂታት ዝረኣየ ከባቢ እዩ። ኣብ ቀረባ እዋን ማእከል ምጽዋር ሓበሬታ ብመንግስቲ ዓባይ ብሪጣንያ ዝምወል ጉጅለ መጽናዕቲ ኣብ ምዕራብ ሱዳን ልዕሊ 100 ዓድታት ከም ዝተቓጸላ ኣረጋጊጹ። ሱዳናዊ ተንታኒ ቁጠባ ዋኢል ፋህሚ እቲ ኲናት ኣብ ቁጠባን ስርዓተ መግብን ዘስዓቦ ጽልዋ ኣዕናዊ ምዃኑ ገሊጹ። ቁጠባ ብፍርቂ ነኪዩን ኣስታት 60 ሚእታዊት ምንቅስቓስ ሕርሻ ጠጠው ኢሉን ድማ ኢሉ። ፕሮግራም መግቢ ዓለም ብወገኑ ሕጂ ኣብ ሱዳን ዘጋጥም ዘሎ ትራጀዲ እዩ ክብል ገሊጽዎ። እቲ ኲናት ካብ ዝጅምር ንድሓር ምቁራጽ ተጻብኦታት ንኽግበር ሓያሎ ዓለም ለኻዊ ጻዕርታት እኳ እንተተግበሩ ፈሺሎም እዮም። ሕጂ እውን ዳግማይ ጸቕጢ ንምግባር ኣብ ርእሲ ከተማ ስዑድ ዓረብ ጅዳ ዝርርብ ንምጅማር ጻዕርታት የካየዱ ኣለዉ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።